ገያሺ ልቢ፣ ተኸታታሊት ልብወለድ ዛንታ። ደራሲ ቢንያም ፍስሃጽዮን። ተራኺ ተስፊት ገብረሚካኤል። መበል 43 ክፋል። ሕራይ ይኹነልካ። ዝኾነ ኮይኑ እንታይ ክገብር ትደልየኒ ኣለኻ? ንካርመል ክልቴና ክንኸስራ ትደሊ ኣለኻ? ካርመል ንኖህ ሕራይ ትብል እንተትኸውን፣ ኣነ እብለካ ኣለኹ ምገደፍኩሉ። ንሱ ግና ሓደ ድንዙዝ እዩ። ኣይ ንዕኡ ኣይ ንዓይ ክገብራ እዩ። እቲ ክትገብሮ ትደሊ ዘለኻ መመኽነይታ ፈጢርካ ክትገብሮ ኣይትፈትን። ለባም እንተኾንካ ነብስኻ ክትብላ ዘለካ ዘይ ዓይንኺ ጠምቲ እዩ። ሕራይ ትበሎ ኣይትበሎ ንዓኣ እምበር ንዓኻ ኣይምልከትን እዩ። እዚኣ ብዙሓት መንእሰያት ዝብልዋ እያ። ክበልዕዋ ዝደልዩ ባጉምባሕ ንእትብል ምስላ ድማ ተዘኻኽረካ። ሓንቲ ዛንታ ክነግረካ። ሓደ ወዲ ክናዘዝ ናብ ሓደ ቀሺ ከይዱልካ። ንሱ ድንግልና ናይ ጎረቤቱ ስለ ዝወሰደ እዩ ክናሳሕ ናብ ኣባት ነብሱ ቀሪቡ። ኣብ ቅድሚ ኣባት ነብሱ ምስ ቀረበ ድማ፣ እቲ ዘቕረቦ ምኽንያት ጎረቤተይ ድንግልና ንኻልኦት መንእሰያት ካብ እትህቦም፣ ኣነ ዝያዳ ካልኦት ስለ ዘፍቅራ እንተወሰድክዎ ይሓይሽ ኢለ እየ ፈጺመዮ ብምባል ንኽፉእ ተግባሩ ምኽንያታዊ ከም ዝገበሮ ሓበሮም። ኣባት ነብሱ እዚ ምስ ሰምዑ፣ ናይ ተግባራትካ ሓጢኣት ግና በይንኻ ኢኻ ተሰኪምካዮ ዘለኻ። ወዲ ሰብ ካብ ክፉእ ክእለ ዘለዎ እምበር ንኽፉእ ክቀዳደም ኣይግብኦን። ንስኻ እቶም ዝበልካዮም መንእሰያት ከይቅድሙኻ ኢኻ ናብ ክፉእ ሃጺጽካ። በዚ ተግባርካ ድማ ንስኻ እምበር ንሳቶም ናይ ሓጢኣትካ ተማቐልቲ ኣይኮኑን። እኳ ደኣ እቲ ክፉእ ንስኻ ስለ ዝፈጸምካዮ ካብ ሓጢኣት ኣድሒንካዮም ኣለኻ። ስለዚ ናይ ሕጂ ሓሊፉ እንድዩ፣ ድሕሪ ሕጂ ካብ ሕማቕን ሓጢኣትን ጥራይ ተጠንቀቕ ዝብል ምኽሪ ሃብዎ። መሲልካ እንታይ ኣምጽኣካ? ሓተቶ እስራኤል፣ ዘረባ ዓርኩ ተንኪፍዎ ብውሽጡ ናይ ሕልና ጸጸት እናተሰምዖ። ንሕማቕ ርሓቐሉ እምበር ኣይተመኽንየሉ እብለካ ኣለኹ። ኣምላኽ ንሓይሊ ፍቕሪ ዝስዕረሉ ዓቕሚ እንተሂቡኒ ንካርመል ክገድፋ ጸገም የብለይን። እንተዘይሂቡኒ ግና። ክብሎ ዝሓሰበ ንፈጣሪ ከም ዝፈርሐ ኣቋሪጹ ትም በለ። ሕራይ ድላይካ ግበር። እንታይ ኢኻ ኾንካ ንስኻ? ካርመል ነቲ ብኣፍ ደገ ስርሓ ተሓቢኡ ክኸይድ ዝፈተነ ሃይለ ካብ ካሳ ተንሲኣ ኣጓጠጠትሉ። እንታይ ዶ ኮይነ እየ ካርመል ሓፍተይ? ተመሻኻኒ ሃይለ። እንታይ ኮይነ ኸኣ ትብል? ክንኸሰካ እኮ ይግባእ ነይሩ እዩ። ትም ስለ ዝበልናልካስ ጽቡቕ ዝገበርካ ኮይኑ ይስምዓካ ኣሎ? እንታይ ገይራትካ እያ ዮዲት? ኣንቲ ካርመል እንታይ ከ ዘይገበረትኒ? ዝበልክዎን ዘይበልክዎን ንሰብ እናሓበረት ምስራሕ ከሊኣትኒ። ኣነ ወስ ስለ ዝበልኩ እየ እምበር ንሳ ቀዲማ ጸርፊ ዝሓደገትለይ የብላን። ኣነ ጫማ እንተወለልኩ ከም ዘይሰብ ድየ ክቑጸር ዘለኒ? ከምኡ እንተ ገይራ ብሕጊ ኢኻ ትሕዛ እምበር ኣብ ጽርግያ ብኢድካ ክትሰሃላ ኣይነበረካን። እሞ ድማ ኣብ ቅድሚ ስርሓ? እዚ ንዓና ክብሪ ከም ዘይብልካ እዩ ዘነጽር። ዝኾነ ኮይኑ መዓስ እዩ ዝጥዕመካ ከተዓርቐኩም እየ። ኣይትዕረቐንን እያ። እንታይ ትብለኒ ከም ዘላ ኣይሰማዕክያን ማለት ኢኺ። ምእንታኺ ክብል ግና ኣብ ዝደለኽኒ ኣጋጣሚ ክርከብ እየ። ኣረጋገጸላ። እሞ መዓስ እዩ ዝጥዕመካ? ክድውለልኪ እየ። ሎኤስ ከምቲ ብተደጋጋሚ ትገብሮ ምስ ወይዘሮ ሰላማዊት ቡን እናሰተየት እንከላ እስራኤል ንቤት ኣተወ። ገጽ ወላዲቱ ክርኢ ናብ ሳሎን ምስ ተቐልቀለ፣ እንታይ መዓት እዩ? ኣድመጸ ብልቡ። ሎኤስ ኣብ ቤቶም እንተላ ዝፍጠር ሕማቕ ስምዒት እናተራእዮ፣ ሰላምታ ከይለገሰ ድማ ግልብጥ ኢሉ ናብታ ናይ ብሕቱ ክፍሉ ኣምርሐ። ንዓኺ ጸሊኡ ማለት ድዩ? ወይዘሮ ሰላማዊት ተግባር ወዳ ቅጭ እናምጽኣላ፣ ነታ ብተግባር እስራኤል ሓዚና ርእሳ ደፊኣ ዝነበረት ሎኤስ ተወከሰታ። ደሓን፣ ወላ ሓንቲ ኣይኮነን። ንብዓት ክስዕራ ዝደለየ ሎኤስ ተጻዊራ መለሰት። ዘረባ ስለ ዘለና ኣብታ ክፍሉ ክኸዶ እየ። ደድሕሪ ዘረባኣ ብድድ በለት። ዓቕማ ኣኻኺባ ድማ፣ ከመይ ውዒልካ እስራኤል? ልዳት ተጎዝጒዛ ኣድመጸት። ደሓን ዶ? ዝበለ እስራኤል ብዘይ ዓዳሚ መንፈስ እተው ዝብል ቃል እውን ከየምሎቐ ኣብ ቅድሚኡ ኣብ ዝነበረ ወረቐት ተደፍአ። ኣብቲ ዝጽሕፈሉ ዝነበረ ጣውላ ዝተሓናጠጠ ቁርጽራጽ ወረቓቕቲ ተባታቲኑ ይረአ። እስራኤል ኣዒንቱ ናብ ሎኢስ ከቕንዐን ስለ ዘይደለየ፣ ነቲ ኣብ ቅድሚኡ ዝነበረ ወረቓቕቲ ብዘይሞያ ይጥምቶ ነበረ። ኣብ ሳሎን ገዲፍዋ ግልብጥ ምስ በለ ተስፋ ቆሪጻ ክትኸይድ እምበር፣ ናብታ ከም መጽሓፊት ዝጥቀመላ ናይ ብሕቱ ክፍሊ ትስዕቦ ኣይመሰሎን። እንታይ ደኣ፣ ደሓን ዲኻ? ግብረ መልሱ ሕማቕ ከም ዝኸውን ተረዲእዋ ቅድሚ ምዝራቡ ገጻ ኣሰረት። እስራኤል ቅድሚ ምምላሱ ገጹ ኣሲሩ ጠመታ። ሎኤስ ካብ መጻእኩ ዝብል ኒሕ ሒዝዋ እምበር፣ ተግባር እስራኤል ኣብ ቅድሚኡ ደው ክትብል ትብዓት ዝህባ ኣይነበረን። እንታይ ኮይነ ድየ? ድሕሪ ናይ ካልኢታት ስቕታ ተማእዲዱ መለሰላ። ደፋፊኣቶ እምበር ክዛረብ ድሌት ኣይነበሮን። እንተኾይኑሉ ገጽ ከሊኡን ድሂሉን ዳግማይ ናብ ቤቱ ከም ዘይትቕልቀል ክገብራ እዩ ዝደሊ። እንተኾነ ከምቲ ዝሓሰባ ተስፋ ቆሪጻ ሕቖኣ ክትህቦ ኣይተዓዘበን። ብዕላማ ከም ዝመጸትን ዝስምዓ ከይተዛረበት ከም ዘይትኸይድ ስለ ዝፈልጣ ድማ ብትዕግስቲ ከፋንዋ ምስ ነብሱ ቃል ኣተወ። ሕማቕ ኣለኻ እስራኤል። በለቶ ካብ ልዳት ፍንትት ከይበለት። እስራኤል እውን ኣትያ ኣብ ክፍሉ ኮፍ ክትብል ኣይዓደማን። ኣብዚ ሕጂ ዘለኻዮ ኾንካ ንዝሓለፍናዮ ክትርስዕ ትፍትን እንተለኻ፣ ንዝመጻሉ መንገዲ ዘይዝክር ሰብ ጥራይ ኢኻ። ኩሎም ዝሓለፍናዮም ክንዝክሮም ኣለና ማለት ድዩ? ንዘረባኣ ርዝነት ከይሃበ ብሓውሲ ባጫ መለሰላ። እቶም ዘድልዩናን ዘርብሑናን እንተዘከርና እዩ ጽቡቕ። ንድሕሪት ዝጥምት ንቕድሚት ይኸይድ መስለኪ? ደሓር ድማ ርእስና ብዝጠቅምን ዘይጠቅምን እንተኣጨነቕናዮ ጽቡቕ ኣይኮነን። ርእስና ግዴታ ኮይንና እንተተሰከምናዮስ፣ ኣእምሮና እውን ዝጠቅምን ዘይጠቅምን ክመልእ ክግደድ ኣለዎ። ኣይትፈላሰፍ እንዶ። ሎኢስ ዘረብኡ ቂጭ ኣምጽኣላ። ንዓይ ክትርኢ እንከለኻ ድርሰት ጸሓፊ ዝመጸካ ሓቀይ? ተኲራ ክትጥምቶ ድሕሪ ምጽናሕ፣ ግብረ መልሲ ምስ ሰኣነት ዘረባኣ ቀጸለት። ከም ኣፍቃሪትካ ዘይኮነ፣ ከም ደራኺት ሓሳባት ከም ትሓስበኒ እፈልጥ እየ። ንሱ ድማ እዩ እቲ ጸገምካ። እቲ ዝገርም፣ ህዝቢ መን ከም ዝደፍኣካ ከይፈለጠ ንፉዕ ደራሲ ይሓስበካ ምዃኑ እዩ። ካብ ዝቐርባኻ ከምዚ ኸማይ ሓሳባትን ኣባህላትን እናሰረቕካስ። ጥዕና ስኢንኪ ኣለኺ ሓቀይ? ከይወደአት ኮለፋ። በቲ ንስኻ ትርእዮ ዓይኒ ሕምምቲ ኮይነ ስምዓካ እንተለኹ፣ ፈውሲ ከተናድየለይ እዩ ዝግባእ ነይሩ። እንተኾነ፣ ኣብ ዓዲ ሕሙማት ሬሳ ዝጸውር ጉድጓድ እምበር፣ ፈውሲ ዝእዝዝ ከይከውን ንፈርሕ። ኣይተጋገኽን። ፈውሲ ዘይብሉ ሕማም መሊኡ እዩ። ካብ ባዶ ተበጊሶም ብሰንኪ ምኒን ናብ ዓዲ ኩልና ዝተበገሱ ሕሙማት ኣየናይ ዶክተር እዩ እሞ መርሚሩ ሕማሞም ክፈልጦ? ናብ ዘምጻእኪ ግዳ ዘይትኣትዊ። እንታይ ክትገብሪ ኢኺ ሕጂ መጺእኪ? ዝሰዓር መሲልኪ ንሳምንቲ ኣይጠፋእክን ዲኺ? ኣግሂደ ክሕብረኪ፣ ሰላም ረኺበ እየ ቀንየ። እወ ትረክብ። ሰይጣን ብዝፈጸሞ ክፉእ ተግባር ዓጊቡ ሰላም ከም ዝረክብ ኩልና ንፈልጥ ኢና። ንስሓ ክትኣቱ እዩ ዝግባእ ነይሩ። ክትፈልጥ ድማ ኣብቲ ናይ ፍርዲ እዋን ዓመጽቲ ዝረኽብዎ ሰላም የብሎምን። መዓስ ከ ደኣ ሰባኺት ተቐይርኪ? ኣንታ ኣነስ ዘይረኽቦ የብለይን። ሎኢስ እንታይ ደኣ ንፋለጥ እንከለና ማዕረ ክንድኡ ጋጊኽኒ? ዝገግዩኻ እንተበዚሖም ንነብስኻ ተለዊጥኪ ትበላ፣ ምኽንያቱ እቶም ብጌጋ ዝፈረዱኻ ተለዊጦም ክኾኑ ስለ ዝኽእሉ ይብል ሲራክ። ንስኺ ግና ፈጺምኪ ተለወጥክን። መን ኢኸ ሲራክ? ሓተተቶ ዘይትፈልጦ ስም ብምርቁሑ ግር እናበላ። ሲራክ ኣብቲ ቅጽል መጽሓፈይ ዘሎ ጠባይ እዩ። ብምባል ኣኽመስመሰ። ካርመልን ዮዲትን ኣብ ሱፐርማርኬት ምስ ዝለገበት መኻዚኖ ንብሕተን ኮይነን ዕላል ካብ ዝሕዛ ፍርቂ ሰዓት ሓሊፉ ነበረ። ኣብ ውሽጢ ሱፐርማርኬት ንበይና ዓማዊል ትቕበል ዝነበረት ሰናይት እያ። ከመይ ዝበለ ዕላል እዩ ክንድዚ ግዜ ዝወስድ? ዕላል ካርመልን ዮዲትን ስግኣት ዝፈጠረላ ሰናይት ኣይቀሰነትን። ዓማዊል ኣብ ዝዝሕልሉ እዋን እተን ክልተ ደቂ ኣንስትዮ ዝበሃሃልኦ ክትሰምዕ ጽን ትብል እኳ እንተነበረት ዝሰምዓቶ ፍረ ኣይነበረን። ዝገርም እዩ። ዝበለት ካርመል ንዮዲት እናጠመተት ኣኽመስመሰት። ምኽምስማሳ ግና ካብ ውሽጢ ልባ ኣይነበረን፣ ካብ ክሳድ ዘይሓልፍ እዩ። ቆልዓ ኮይነ ድየ ዝስምዓኪ ዘለኹ ዮዲት? መባኣሲኹም እንታይ ምዃኑ በጺሐዮ እየ። ስለምንታይ ሃይለ ምስ ሰናይት ዘይበኣስ? ምሳይ ዘይበኣስ? ክልቴኹም ናይ ረብሓ ርክብ ነይሩኩም ክብለኩም ኣይክእልን እየ። ረብሓ እሞ ከመይ ገይሩ እዩ ከባእሰኩም? ካብ ሱፐርማርኬትና ብጥርሑ ንብረት ክትህብኦ ኣይትኽእላን ኢኽን። ኣዒንቲ ዮዲት በቲ ናይ ካርመል ዘረባ ኣዒንታ ኣፍጠጠት። ካርመል ዘልዓለቶ ርእስቲ ናብ ቀንዲ ጉዳያ መእተዊ ክኸውን ዝተሓስበ ነበረ። እንታይ? ንዓይ ትሓፍርኒ ዲኺ? ከም ብርሃን ዝደጉሑ ኣዒንታ ኣብ ገጽ ዮዲት ተኸለቶም። ዮዲት ዝሑል ማይ ናብ ውሽጣ ከም ዝኣተወ ዛሕሊ ክስማዓ ጀመረ። እንታይ እያ ትብለኒ ዘላ? ምምላስ ስኢና ተጨነቐት። ሃይለ ከም ዘፍቅራን ንሳ እውን ካብኡ ዝሓይሽ ክሳብ እትረክብ ገጽ ክትኸልኦ ከም ዘይትደልን ንካርመል ክትሕብራ ኣይትደልን እያ። ከምቲ ካርመል ዝበለታ እውን ንሃይለ ካብ ንብረት ሱፐርማርኬት ሓለፋ ዝገበረትሉ ኣጋጣሚ የብላን። ንሱ ፈትወኒ እዩ ካርመል ሓብተይ። ኣነ ግና ኣብ ተመሳሳሊ ስምዒት የለኹን። ምኽንያቱ ድኻ ስለ ዝኾንኩ ዘለኽዎ ህይወት ክቕጽል ኣይደልዮን እየ። ድኽነተይ ጸይረ ዘይከኣልኩስ ድኽነት ናይ ሃይለ ድማ። ኣጉረምረመት። እንተኾነ ዓርኪ ስለ ዘይብለይ ካልእ ይትረፍ ከዕልለኒ ብምሕሳብ ገጽ ክኸልኦ ኣይደለኹን። ተገዲዳ ንኣዋርሕ ዝዓቀበቶ ምስጢር ኣተንፈሰቶ። ሕጂ ኸ ገጽ ከሊእክዮ ማለት ድዩ? ንሱ ኣይኮነን እቲ ጉዳይ። እቲ ጉዳይ ትብዓት ረኺባ ክትቕጽል ኣይከኣለትን። ኣፋ ምራቕ ከም ዝወደአ ደሪቑ ቃላት ከተምሉቕ ተጸገመት። ስግኣት ስለ ዝሓደራ ሃንደራ ኢላ ክትዛረብ ስለ ዘይደለየት ክትሓስብ ግዜ ወሰደት። ካርመልን ሃይለን ከም ተራኸቡ ትፈልጥ ብምንባራ ስቕ ምባል ትርጉም ዘለዎ ኣይመሰላን። በደላ ዘቕልል ስለ ዝመሰላ ድማ ክትናዘዝ ወሰነት። እንታይ ደኣ ኾንኪ ዘረባ ጀሚርኪ ተቋርጺ? ዙረት ብኣኺ ተጀመረን መስለኒ። ናኦድ ኣብ ስራሕ ክመጸኒ ትርእዮ ነይርክን። ብዕልግናን ብዘይ ወግዒ ጥንስን እዩ ከሰክፍ ዘለዎ እምበር፣ ናይ ፍቕርን ዕርክነትን ጉዳይ ማዕረ ክንድኡ ብስክፍታ ዝሸምም ክኸውን የብሉን። ኣተባቢዓ ዘረባኣ ክትቕጽል ደፋፍኣታ። ፈለማ ኣይትሓዝለይ ክብለኪ እየ ዝደሊ። ዮዲት ዘረባ ጀመረት። ይቕሬታይ እንተተቐቢልክዮ ዘረባይ ክቕጽል። በለት ኣዒንታ ኣብ ልዕሊ ካርመል ተኺላ። እንታይ ክብለኪ ትደሊ? ይቕረ ክትገብርለይ ምዃንክን ዘይምዃንክን። ካርመል ካብ ክሳድ ንላዕሊ ክመስመሰት። ብዙሕ ሓሳባት ድማ ናብ ኣእምሮኣ ክፈስስ ጀመረ። ጽቡቕ ተግባራ እንታይ ከም ዝተመልሰሉ ትሪኦ ዝነበረት እዩ። ዮዲት ይቕረ ትብልለይ ዲኺ ምባላ ላግጺ ኮይኑ ተሰምዓ። ከም ክልቲኤን ሰራሕተኛታታ ጌራ ትኣምኖ ሰብ ኣይነበራን። እምነታ ከም ስንፍና ተቖጺሩ ሕማቕ ኣምጺኡላ እንተኾይኑ ግና ክትጻወር ኣይኮነትን። ጽቡቕ ንቕኑዕ ቅንዕና ክምለሰሉ ከም ዘለዎ እያ ትኣምን። ከምኡ እንተዘይኮይኑኸ ዝብል ሕቶ ግና ዓቕላ ኣጽበበላ። እንታይ ክገብር ሓተትክዋ? ጣዕሳ ተሰምዓ። ኣብ ልዕሊ ሰባት እምነት ኣጥፊኣ፣ ሰብ ክትኣምኖ ቀቢርካዩ ከም ዝበለት ወኻርያ ከይትኸውን ተሰከፈት። ካብ ክፉእ ዝገብሩኻ ክፉእ ዘልምዱኻ ዝብል ዘዕበያ ምስላ ኣብ ልዕሊኣ ክዝንቢ ጀመረ። እንታይ ኮን እያ ክትብለኒ? ኣዝያ ተሻቐለት። ኣጥቢቕካ ሕቶ መርድእ ዘምጽእ ምዃኑ ካብ ተግባራ እናረጋገጸት ኣድህቦኣ ናብ ዮዲት ገበረት። ይቕረ ዝግበሮ እንተኾይኑ ይቕረ ክገብረልኪ እየ። ዘይግበሮ እንተኾይኑ ግና። ዘረባ ኣይወደአትን። መልእኽታ ግና ኣመሓላሊፋ ነበረት። ዮዲት ንገለ ካልኢታት ኣብ ሓሳብ ኣትያ ዝም በለት። ዝኣተወቶ መጻወድያ ስቕታ እንተመረጸት እውን ክትወጽእ ዘኽእላ ኣይነበረን። እቲ ዘረባ ሓንሳብ ብሕማቕ ስለ ዘገመታ ግና ዝመጸ ይምጻእ ኢላ ክትዛረበሉ ኣንቀደት። እቲ ደብዳበ ዘመላልሰልኪ ወዲ ንሃይለ ዓርኩ እዩ። እፈልጥ እየ። ከይወደአት ኮለፈታ። ካልእ እንተለኪ ደኣ ተዛረቢ። ንስኺ ኸ ምስኣታቶም ትተሓባበሪ ነይርኪ ማለት ድዩ? ስምዒታ ከይተቖጻጸረት ሓተተታ። ካብ ትኣምኖ ተጠንቀቕ ክብሉባ ሓቆም እዮም ብምባል ኣስተማሰለት። ኣነ ብፍጹም። ስለምንታይ ደኣ ይቕረ ክገብረልካ ሓቲትክኒ? ሃይለ ነጊሩኒ እንከሎ ስለ ዘይነገርኩኺ። ስግኣት ብዝቐበሮ ልሳን ኣድመጸት። እመንኒ ካርመል፣ ኣነ ፍጹም እተሓባበር ኣይነበርኩን። ተመጻደቐት። ኣይኣምነክን እየ። እንታይ ክኣምነኪ ዮዲት? ካልእ ዝገበርክንኦ ከም ዘሎ እውን ጥርጣረ ኣለኒ። ዓመታት ንዝኣመነክን እዚ እናፈደኽንኦስ እመንኒ ይበሃል እዩ? ብኣስተሕቃር ኣስናና ገየጸት። ፍቓደኛ እንተኾንኪ ካልእ ዝገበርክንኦ ጥራይ ሓብርኒ። እዚ ትብልዮ ዘለኺ ወዲ ኣበይ ገዝኡ? ስለምንታይ ኢኺ ኸ ዘይነገርክኒ? ካብ ሃይለ ንላዕሊ ኣነ ዶ ይቀርበክን? ወይስ ናይ ነግሪ ሓድሽ ፍቕሪ እዩ? ሓድሽ ፍቕሪ መወድኢ እኽሊ፣ ሓድሽ ፍቕሪ መወድኢ ዕምሪ እውን ይብልዎ እዮም። ብምባል ኣብ መጽሓፍ እስራኤል ዝረኸበቶ ኣበሃህላ ደገመትላ። ሃይለ ከይትነግሪ ስለ ዝበለኒ እንተዘይኮይኑ ካልእ ዕላማ የብለይን። ብሓቂ እየ ዝብለኪ ካርመል ሓፍተይ። ምስኪን ኬን እናበለት ሓሳባ ገለጸት። ኣነ ዶ ቀርበኪ ሃይለ? ንስኺ እምበር። እንታይ ደኣ? እንታይ እሞ ፈሊጠ? ሓሳዊት። ንሱ ከም ዝቐርበኪ ካብዚ ዝገበርክዮ ንላዕሊ መረጋገጺ የለን። ብሓቂ ምሉእ ልቡን እምነቱን ካብ ዝሃበ ንላዕሊ ብዕልግና ዘላመደ ከም ዝእመን ፈሊጥና። ንሱ እዩ እቲ ሓቂ። እታ ብስነ ምግባር ትፍለጥ ካርመል ክቱር ሕርቃን ካብ ትምርሓሉ መንገዲ ክኣልያ ደለየ። እዋ፣ ኣንቲ ካርመል፣ ካርመል ኣይትበለኒ፣ እሓተኪ ኣለኹ። ኣጓጠጠትላ። ዮዲት ምንም ግብረ መልሲ ሃበትን። ጸሎት ከም እተበጽሕ ርእሳ ቀቢራ መሬት መሬት ጠመተት። ገጽ ከልኦ ነይረ ድማ ትብልኒ። ገጽ ትኸልእዮ ነይርኪ? ሓቂ ተዛረቢ እንተ ሓሳዊት። ዓርክኺ ድዩ ኣይኮነን? እንታይ ጌርኪ ኢኺ ኣብ ማእከል ጽርግያ ዝገሰመኪ? ሕጂ እውን ካልእ ምስጢር ከም ዘሎ እየ ዝኣምን። ካርመል ሕርቃና ገንፊሉ ብነድሪ ተዛረበት። ንሰናይት ስለ ዝነገርክዋ ሓሪቑ ከም ዝሃረመኒ እየ ዝፈልጥ። ተለፋለፈት። እንታይ ኢልኪ ኢኺ ነጊርክያ? ንገንዘቡ ከም ዝቐርቦ። ካርመል ምስ ዮዲት ድያ ምስ ካልእ ትዛረብ ነይራ ክሳብ ምጥርጣር በጽሐት። ኣንቲ እንታይ ዓይነት ሰብ ኢኺ ንስኺ? ጫማ ወልዊሉ ዝኣከቦ ገንዘብ ክትግብቲ ዲኺ ከም ዓርኪ ሒዝክዮ? ኣዋልድ ከምዚ ኢና ክንኸውን ዘለና? ኣብ ከምዚ ዘብጽሓኪ ዘሎ ወረ እንታይ? ከም ሰብኪ ሰሪሕኪ ትኣትዊ ኣለኺ መስለኒ። ዘይኣኽለኪ እንተኾይኑ ደሞዝ ውሒድኒ ወሲኽኒ ዘይትብሊ። ናይ ሰባት ረሃጽ ብምትላል በሊዕኺ ኣበይ ክትበጽሒ ኢኺ? ሰይጣን ደሓን ንኽኣቱ ድዩ? ንኽብረትኪ ሕሰቢ። ዘለዋ ነጊፋ ኣዋረደታ። ኣነ ዝበልክዎ የብለይን፣ ባዕሉ እዩ። እንታይ ባዕሉ? ርእሳ ነቕነቐት። ባዕሉ እምበር ገዲደ እየ ዴዳ። ውጽለይ! ዋዕ! ካብ እግራ ክሳብ ጽፍራ ጠመተታ። ክርእየኪ ስለ ዘይደሊ ሰላሕ ኢልኪ ስራሐይ ግደፍለይ። ባዕለይ ክሳብ ጽዋዕኪ ድማ ኣብ ገዛኺ ኮፍ በሊ። በይነይ ደይ ክወጽእ? ሓተተት ነግፈረግ እናበለት። እታ ከም ጸላኢታ ትሪኣ ሰናይት ብድሕሪኣ ከይትተርፍ ስግኣት ነበራ። ናትኪ እንዶ ግበሪ! በለት ካርመል ብቁጥዐ። ዮዲት ንሰናይት ብስያፍ እናጠመተት ካብቲ ንዓመታት ዝሰርሓትሉ ትካል ሰላሕ ኢላ ወጸት። ተጻወት፣ ኣነ ግና ቁም ነገር ይምጽእኒ። በለት ሎይስ ብቁጥዐ። እንታይ ስለ ዝበደልኩኻ እየ ክንድዚ ግፍዒ? ኣብ ሕጊ ጠልጠል ከብለካ ከም ዝኽእል ዘንጊዕካዮ ኣለኻ መስለኒ። ፈከረት። ዋዛ ይመስለካ እንተሎ ደሓር ከጣዕሰካ እዩ። እንታይ ኢኺ ትደልይኒ ዘለኺ? እስራኤል ገጹ ኣዕተበ። ፈኸራ ሎኢስ ካብ ባዶ ከም ዘይብገስ ተረዲእዎ ነበረ። ሰላም ዘይትህብኒ ሎኢስ? ንስኻ እምበር ሰላም ሃበኒ። ንዝቐተልካዮ ውሽጠይ ከስርር እቃለስ ከም ዘለኹን ዛጊት ከም ዘይከኣልኩን ኣይርድኣካን ድዩ? ብስቅያተይ ህይወተይ እንተለምለምካ ምሉእ ሓጎስ ይኾነልካ ድዩ? ብፍጹም ኣይኮነልካን እዩ። ርእሳ እናነቕነቐት ኣረጋገጸትሉ። ትብልዮ ዘለኺ ይርድኣኒ የለን። ዘይርድኣኒ ጉዳይ እናምጻእኺ ካብ ምህውታት፣ ክገብሮ እትደልዮ ዘይትነግርኒ። ተኣሲሩ ዝነብሕ ከልቢ ካብ ነብሱ ምጭናቕ ወጻኢ ካልእ ዝገብሮ ኣለዎ ድዩ? መምጽኢኺ ንሱ እንተኾይኑ ወዲእና ኣለና። እንታይ ኢና ንውድእ? ነገር ወዲኤ ኣለኹ። ንነገር ትመላለስኒ ከም ዘለኺ ፈሊጠ ኣለኹ። እንተምጽኤ ትፈልጥኒ እኳ እንተኾንኪ፣ ከምጽእ ግን ኣይደልን እየ። ስለዚ ንትዕግስተይ ክብሪ ሃብዮ። ጸሓፊ ዛንታ ጥራይ መስለኪ እንተሎ፣ ጻሕታሪ ነገር ንምዃን እውን ከም ዘይጽግመኒ ፍለጢ። ሓይለይ ኣብ ዘረባ ጥራይ ከይመስለኪ። ነብሰይ ክከላኸል እንተደልየ ንፉዕ ወታደር ምዃን ኣይጠፍኣንን እዩ። ክህድዳን ከፈራርሓን ሃቀነ። ተፈራርሓኒ ዲኻ ዘለኻ? ኣዒንታ ተኺላ ሓተተቶ። ካብ ኣዒንታ ኲናት ዝተወርወረ ዝመሰሎ እስራኤል ኣዒንቱ ክጠቅስ ተገደደ። መልሰለይ እባ። እንታይ ደኣልካ ሓያል ምዃንካ ክትሕብረኒ ትደክም? ጓል ኣንስተይቲ ብምዃነይ ድኽምቲ ከም ትሓስበኒ እፈልጥ እየ። ክትርስዖ ዘይብልካ ግና ኣነ እውን ድኻምካ ምልላይ ዝጽገም ከይመስለካ። እዋእ። እወ። ጠመተቶ። ፍቑራት እንከለና ዝተለዋወጥናዮም ምስጢራት ሕጂ ስለ ዝተባኣስና ናብ መቓብር ኣውሪድካ ከም ዘይነበሩ ክትገብሮም ኣይትኽእልን ኢኻ። ክትፈልጥ ድማ ንነብሰይን ፍቕረይን ንምክልኻል እምበር ንነገር ተዓጢቐ ኣይመጻእኩን። ኣብ ገጽካ ግና ስግኣት ይረኣየኒ ኣሎ። ናይ ምንታይ ስግኣት እንቲ? ነደረ። ኣራዊትን ሰይጣንን ዶ ኣብ ቅድመይ ኣለዉ እዮም? ነብስኺ እንዶ ከተዕብዪ ትፈትኒ። ነብሶም ከዕብዩ ዝፈተኑ ከም እንቁራብ ተተኲሶም ክሞቱ ርኢናዮም ኢና። ኣበይ ወደይ? ሓርማዝ ነብሱ ከዕቢ ዝበሎ ከይከውን። ዓቕሊ እስእን ኣለኹ ሎይስ። እንታይ ኾንካ ዓቕሊ ትስእን? ናብ ጓል መንገዲ እንዶ ኣይትኺድ። ናብቲ ዘምጽኣኒ ጉዳይ እኮ ኣይኣተኹን። ሕማቕ ኣካይዳኻ ንምሽፋን ድዩ እዚ ኩሉ ታህዲድ? ክንረዳዳእ እንተኾይንና ህድእ ኢልና ንዘራረብ። ኣደይ ሰላማዊት ወላዲተይ ስለ ዝኾና ክቋየቕ ክሰምዓኒ ይደለኒ። እንታይ ኢና እሞ ክንረዳዳእ? ንፈለማ እዋን ነታ ኣብ ልዳት ኮይና ትዛረብ ዝነበረት ሎይስ ብምሉእ ኣድህቦ ጠመታ። ክንረዳዳእ ስለ ዘይከኣልና እንዲና ተረሓሒቕና። ካብ ወጻኢ ካልእ ጉዳይ ነይሩና ድዩ? ካብ መቐመጢኡ ተንሲኡ ኣብታ ክፍሊ ናብ እትርከብ መስኮት ኣምርሐ። ኣይደንጎየን ግና ተመሊሱ መቐመጢኡ ብምሓዝ ክሰምዓ ኣእዛኑ ጸለወ። መምጽእየይ ምስታ ህያብ ዝበልካኒ ካርመል ከላልየካ እዩ። ንምዃኑ እንታይ ዓይነት ርክብ እዩ ዘለኩም? ስምዒቱ ከተንብብ እናፈተነት ሓተተቶ። እስራኤል እቲ ዝሰምዖ ዘረባ ንልቡ ነቓኒቑ ኣብ ከቢድ ስንባደ ሸመሞ። እንተኾነ ስምዒቱ ክሓብእ ዝከኣሎ ገበረ። እንታይ ኢኺ ትብሊ ዘለኺ? ኣብ ፈለማ ዘይተረድኦ ክመስል ፈተነ። ኣነን ካርመልን ብኣካል ተራኺብና ስለ ዝኾንና፣ ድሕሪ ሕጂ ኣብቲ ብሓሶት ዝሃነጽካዮ መሕብኢ በዓቲ ክትዕቆብ እንተዘይፈተንካ ጽቡቕ እዩ። እንተ ተራኸብክን እሞ እንታይ እዩ? ከም ዘየዋጽኦ ተረዲእዎ፣ ንሓቂ ብጋህዲ ፊት ንፊት ንምግጣም ተዳለወ። ርክብ ከም ዘለኩም ኣረጋጊጸ ስለ ዝኾንኩ፣ ምሕባእ ትርጉም የብሉን ክብለካ እየ ደልየ። እስራኤል ብመንፈስ ተሳዓርነት ተቐቢሩ እንከሎ፣ ምንም ከም ዘየጋጠመ ክመስል ደለየ። ፍቓደኛ እንተኾንካ፣ እንታይ ዓይነት ርክብ ከም ዘለኩም ክትሕብረኒ ትኽእል? እቲ ኣባይን ኣባኽን ዘየለ ርክብ መስለኒ። ካብዚ ንላዕሊ ክዛረብ ስለ ዘይደሊ ግና ይቕሬታ ግበርለይ። ኣብቲ ዝኣተዎ ናይ ክርክር ዓውዲ ክቕጽል ከም ዘየዋጽኦ ዝፈለጠ እስራኤል፣ ስቕታ ካብ ምምራጽ ወጻኢ ካልእ ምርጫ ኣይነበሮን። ዓርክኻ ኖህ ንፍቕሪ ዝምነያ ዘሎ ጓል ንዓኻ ተመኒኻ? ከመይ ጌርካ ወደይ ከምኡ ትገብር? ማዕረ ክንድኡ ዕዉር ናይ ስምዒት ኢኻ? ለካ ሰብ ሕልና ኢና ውሒድና እምበር ሰብ ኣዒንትስ መሊእና ኢና። ብዛዕባ እንታይ ትዛረቢ ኣለኺ? ንስኺ ሰባት ዘዝበሉኺ ሓቅነቱ ዘይተረጋገጸ ወረ ሒዝኪ እትጋልቢ መራሒ ዘይብሉ ሰረገላ ኢኺ። ኣዕሪፉ ብምቕጻል፣ እቲ ሓቂ ክነግረኪ፣ ምስ ህያብ ትኹን ምስ ካርመል ብኣጋጣሚ እየ ተላልየ። ከም ኣንበብተይን ኣድነቕተይን ድማ ተቐቢለየን። እዚ ብዝተተርጎመ ይተርጎም ኣይግድሰንን እዩ። እምበኣር ከኣ ክልተ እየን። ብኣስተሓቓር ተፈሸኸት። ትላገጽ ምንባራ ዝፈለጠ እስራኤል ኣዒንቱ ተኺሉ ጠመታ። ሓደ ሓቂ ድማ ተገልጸሉ። ኣብ ገጽ ሎኤስ ዝርእዮ ዝነበረ ስምዒት፣ ክትዋረድ ኢኻ ዝብሎ ዝነበረ ኮይኑ ተሰምዖ። ዓጢቓ ከም ዝመጸት ተረዲእዎ ድማ፣ ተመሳሲልካ ካብ ምምላጥ ወጻኢ ካልእ ኣማራጺ ኣይተራእዮን። ኮፍ በሊ ሎኢስ። ድሕሪ ንካልኢታት ምሕሳብ፣ ንፈለማ እዋን ብኽብሪ ክትቕመጥ ሓበራ። ሎኤስ ብልባ እናሓንሓነት ኣብታ ጸባብ ክፍሊ ተማዕድያቶ ተቐመጠት። መበል 43 ክፋል ተኸታታሊት ልብወለድ ዛንታ ገያሺት ልቢ በዚ ተዛዚማ ኣላ። መበል 44 ክፋል ኣብ ዝቕጽል ተኸታተሉ።